سلام كما يتقني كورات تخاتلتي فينوس شو نلومي حدا قاشا حزنا لكم متينا لنا قاشنا دما ياو بممهرنت كم دما بقايتنينت بزح زل عمتات دا صراحة صنحيو من مخانو لا أخبلكم ግን ድማ ንዚ ከምዚልና ንዕርግ ዝበለ ቦታ ናይ ስቱዲዮ ዝፈቀዱልና ግሎሪ ፈርኒቸር ካብ ልቢ ኢና ነመስግን ክብረት ይሃበልና እንዳበልና እስኪ ናብ ናይ ሎም ጋሻና ክብለኩም ምሳና ጽንሕ እንኳን አለ መጻ ባህር አንጸና ጽቡቅ እስኪ ስምካ ላሊና ሞ ጽቡቅ ሽሙይ ገብረሃና አየለ መኮንን ይባል ሕጽር ዝበለ ቪድዮ ንክብራት ተኸታተልትና አሪና ንብለሲና ስና ጻንሒት تملسنا لنا خبرات تخاتلتي حجن ما ياو نابتنا هيوت تمكرو خناتينا دتناي ممرنا دهن جمر صبو اسكي ممرنت ياو ممر كون كابزح عمت سريحه اخامو كم نابتنا نت مويا متاونا نافتناي ممرنت كمين يرو بزدسك بون جمر صبو ما يغني لي ياو ممرنت صبو هيوتيو ممرنت بزح تمكرو ختفري اللي تخيل بزح فلتة تخاعته اللي تخيل زيقات قرصه اللي تخيل بزح استمهار حيلي تفري اللي تخيل مويعيو تمراس مويعونيو صبق مويعيو ممهرنت افتح الزرك والله بوتان خلص حون ممهرنت ناي وعد قدان يروى ممهرنت انا بخلتش عن حرني جميري ممهرنت عسراي كفلي يجمر نيرو قدم بتنزنور ناي ممران حصرات نزنور الحشنات يزنورهم يطلعوا نيرو ስለዚህ بيبيلو كلتشنا حرن عام تمرت ناي ممرنت عالم اتي ማለት ጽቡቅ እስኪ ኣብቲ ናይ መምህርነት ከም ዘለን ሓበሬታ ያው ቀጥታ ናብ ገጠራት ካተመዲካ ኣብ ገጠራት ከዓ ያው ከም ተጓንፈውን ሓደ ከም ተመክሮን ክኾን ዝኽእል ንኹራት ካተልትና ብሓበሬታ ዝረኸብኩ እዩ ኣብ ናይ ኣብ ገጠር ተመዲካ ከተምር እናኸድካ ኣጋጣም ኣብ መንገዲ መሲካ ክትዕርፊካ ደቂስካስ ብኡ ደቂስካት ኩነታት ምስ ጓሶት ዝሕልፍካዮ ነይርሞ ብኸመይ ዝዝክሮ ትኽክል እዩ ዝብል እስኪ هو ትኽክል እዩ እዚ ብጣዕሚ ዝገርም እዩ 2002 ያው መስከረም ይነሩ 2002 መስከረም ይዝክር ያ بمسارته ኣብ ገጠር ከተምር ከለኻ ብዙሕ ፈተናታት ኣሎ እዩ መኪና ዘይ ኣቶ ቦታ በእግሪ ኻትኸዶ በእግሪ ክትኸድ ከለኻ ካብ ለይቱን ሰዓት ሓዊስካ ኢኻ ቀትሪ ትጓዓዝ ሞ እቲ ዘምረሉ ዝነበርኩ ቦታ ቋሮ እዩ ዝበሃል ኣበይካ ማለት ቋሮ ማለት በዚ ብናይ ትግራይ መዳውት ኮይኑ ኣብ ናይ ዋግ ኽምራ ዘዋ ዋግ ኽምራ سيريا زبحال طابع له حزب على خيل لو قارون طابع خوينالا بكاوي بورا مالت بكاوي بورا سلا زداويو ግን تمغسي ቦታ ዝነበረ ካብ ኒራው ትባል ከተማ አላ አብርገለ ወረዳ ኣብ ዋግ ኽምራ ሰውዳ ኮይኑ ማለት እዩ ለይት ሰዓት 9 እተጊሰሽ ግዴታ መገዲ ገስግስካ ትከድ ማለት እዩ ኮይንካ ለይት ትላዓለለካ مسازا ونسخالت أراويت ونات دافع خاطر خير مالتي جيتا أفتوان لمر سلاز خنا بعزو كنغير كلنا منهم دسيلنا تحويستا عنا نخير برز من قد منهم نسمى مالو نسكفوا له ما قد أنا بري بق عملت ماكينة قالوا بزحين فلتي نايت سراح دليت رام دون أسكاب زلوا ما قديتا يا بقدر خير خسر رح نجرا سلاز خنا قديتا أوزو أنزي ቀጥታ ካሜራ ሰዓት ሸዓት ለይት ተላዒለ በዚ ጅብሻዝ ባህል ቦታ አሎ ናይ ክልል አምሓራ ኮይኑ እና ዋግ ኽምራ ዘዋ ማለት እዩ ቦታ ጊሰ ቀጥታ ጻና ዝባሃል ገረሎ ወይ ዓደሎ
كاو أنا حليف فرطات ويا خاطرك كفرطات فرطاتكو حليف كان دجنا التفل عليه من درات الله مالتي بزحيت من قال طعمي نوح مالتي نوحي سلازين آخركو هذه برخاء كندي ساعة توصل مالتي كابت تطلع على زلخ نافت مرتين وعصرت 5 ساعات 10 ساعات يوصل تغري مستنالي تحويسكا قديتها هذه نعرف خاط خير تاريخها بطعمي نكبت هو دليت للنرا كنت ما قد منو ما يمثليني ترديكا فوتي خاط صرحه نجار سلالنار دس يدك أنا صراحة يعني كمان نايش أقول خام منو ما يفلت أني هذا أنس زمرة الجيزة من هاي فلتي سلازي ناخذ كله حدا مجوون خال عليه مجوي لسه أخذ خير أو شانت أخا دحر عوي جربيو عبيت أصواتات زلوا بتاعي ما يساتي مجوي ليه سلال تمشي الناس يا شانتاي إذا فرصة يدق لي هذا كيس مالتي أنا قلنا معرف مبرنا من دك أسينا ساعات شدشت كواي نيرو أتري سلازي ساعات وعايزة نيرة مالتي بخالي أبهي لا ساعات وعايزة عريفة تبوتها هذه أنا هاللي خوك أنا رئيس دك أساسين مالتي تعالي بيجي حاضر هذا تسمع والله تجرمي ولا قصل نيرة يخون قاسوت تتقال حيزون بأخمس كلون عايزة نتقال حدث كله ودنجيسني نعيا كلا على ساعة خريق كله خون 10 خين شديت ساعة دقيقة سمع على تيفتوتا كيمرك حلفك مهار طرح حكاية خونس كبوس حزن رن بوتها أي بس أحكم ردي كاري أفتبوتها خلاص إحنا يرأي أنا قرقنا يتطقم كلهم دقيقة سمع على تيودك أساسيني زين أتقل مسمس أنا يتنا أتقل دمسي دمت ربشي أو ربشينة رأي لا ترى أخو ساعات سلازي أكاس للخونة تبوتها نحدث عز أكل مستوى عصفو ما يمشيت حدث عاد كهابي قاسوت أوزلو دنب برخا زحدرون أي هفاتم تقال زلو أو محدار تجديدة مالتي مس قاسوت حديرة خا كم تعلم ملتي ساعة شعت ليت عندنا العيلة أنا صراح بوتايز خير كل خونتات يذكر بتعب تصبو دس بال نبزحات المرأة يكون يخلي مغنيات أبزح ساعات أبكتما خون كاكوس حدا جزء تمهارو خوينا إحنا أبكتما تاجزنا نعسر طريق عليه توصل كويناس نرفض الخونات نيريو لا تمهارنا خلنا قلت ساعات مقطع دالو ساعات دالوس فرق ساعات 10 دقائق نحلف الخونات نيرو زجنس 10 ساعات ذا أكل توعس كختمر بتعمي كبير مسواتي إخا خفير كبتعمي زدنا أون كبرز جباك ونيمو اسكي أو خلنا هاجن حنت فوتا لا خذكرك كم ناي بيتي سبت رخت فوتا يا ممرنت نهلا خايو أبي عذابوتات تمرتيد أوديو ويبكالي إديو رئيس الممر كم زنور كون حوالي هالنمو رئيس الممر خلى خادو يجنا كده نبت درجات متصحيو زبدسكي ذا فوتو ورينا الساب زعلها فوتوسكي أيوة غني لي كم تقدمي لازم أجربك أو مرة تدرس الهيوتيو ناو على زخون نايسنا مقبار دم باللو هذا ممر زخزن رئاسة لنا فوتو يا قاون تخديني إزل له هذا ممر رئيس ممر يكون ممر بروتوكول حاليو قاون بيرو سنسرع زلوا كررنا تخديني كم هرز جبوا رئيس ممر تخينونا بيرو قاون غيرو إنه ممرانو رأي أخوي مكسر حزق المالتي زيا جرجة زبهال بيت مرتيو قدامي برك بيت مرتي نيرو رئيس ممر نيره بمسارته قدم رئيس ممر مخاني أو مجمع فلما 4 عامات بممرنا تاميرة صنيحة بدحري رئيس ممر كينا مالتي رئيس ممر نتفانك أو سيرفيس إسقاء خاطو ورادر رئيس ممر نمخان زيارة سمر بزخون كل ساعتيو في بيت مرتسون 4 عامات سرح كله أبع علامة قات أمنيرو سلازي جرجز بهال بوتاعي بتعامي داس زي تذكره ونذكر خاني داس زي مثل تبو اسكي كاب ممرنت زخابل علنا ناب تعب بالكوسدك ناب تعاه خمل سكاسكي ناب تعاه خون أو خلا حنت فوتو نيامو سارينا ناي كابي كم تولد كنا لا فوتو خ ناي ودهم دعم دال لخ أبز ديسك خنجمر دحرك تذكره ملسكا يغني لي أو عندما نشته هذه قصنا عينا نمثل تشحن 5 عام تمرتين قرا جزئي ممر نيرشون
ولا حاجة بس هو كلها هذه almost 10 عامات مثلا آخر أكل له واق فوتو واق زبها بصوت عيت العيلة هذا فوتو زيا كنت شحنة حمشتنا عم تمرتي ذكرية ممرين يا رخرمتي أتى العيلة لا بس أنا قاسين أنا زي أرخينا سلازي أو تخكلي ولا عام ولا عنت نيرو مالتي هذا كاو توليد كاسكي عب تجري كل الغيلو وردا سامرة طاوي نبار حدነት ግባና ትባሃል ቦታ ዓብየ ከምቲ ካልእ ወዲ ሓረስታይ ትግራይ ማለት እዩ ኣብቲ ከባቢ ከምቲ ዝፍለጥ ትምህርቲ ይኹን ኻይ ኣቀዲምካ ትጅምር ብመጓሰ እየ ጀሚረ ኣለ መጓሰ ንብርክት ዝበሉ ዓመታት መጓሰ ይጓሲ ነይረ حلوة طال مالتي على جزا نجزا طال حلوة يحلي نيرة دحريو قوني سرحنا سرح مستمرت مالتي قوني تمرت سكازو سرح من قصة سكازو جمر كإنسات يتفلي في نيرة كم محرسون يتفلي في نيرة ياو أتعاوي أصبو نيرو ولا ديون تمرت كازو نورم دليات صعمت خيبة أحني أصبغ درجان خلصح عويد فيتي جور نيرو إحنا في أوان ما تمرتاك جور إن أتقل مفرح شنا أفاتهم نخواني جبنا إلا أنا نحس نيرو أفس ساعات من هؤلاء دليت دفيتني بايزوي أنا بدرجة صحيح سبو التعايا خاب بالكالنا كابتناي مفرنت كيوت أخوجن كابتناي مقاسة نام مفرنت بتسيحها أبناي ممرنة بتسعخون ياو سكابر اسمه كونكا كم زواج عخنا مالتي بدحوري إخا أبت ممرنة كلها مستمهار زنوركا تقبلنا كمي معناته حدا ممرنا أمنت كم تمهار خوينا حدا ندحر دس شيلنا أما هار دس شيلنا وايد تحوش هتقبله ندحر تممر نسو أو زخونة تقبلت اليوغن دس كيلنا أنا نمار أو ز أو خ كمين يور تمهار خمس موقع قال ممهران حيلتيهم تمهارا كوين أنون ياو زعب حيالو كعتوقع فهمت هذا ربشتني أو كافتور بشتمار عادي ليرة بس كمين يورا باخا خذ فيلينج زي بحاف الشاب تناي مرند نوركا بس ناي تمهارو ركب كمين يورو يغني لي أنا خجر مكاو بممرنت توم زمهركم توم عوي درجة زوج حون تختاتي لو نتخكلي أو كل نرجعني تفتاوي عينة ممرية نيرة مسارته زواقع ممرون يفوتن أنا وني واقع أنت مهراي أنا يعطو تمهراي وقع خاون كاي تمهرو تمهراي بسنة البناء أخات حزنبر ناتخا تحزاسلتي له السنة تخكل تمهراي يرب شمالتي يخوني قلت تمهراي كمولاد خين خاب بخالي كاب كلاس وصاء ولا ترخو تزرارو تمخرو تخليخا كم حاو كم عرك كتقرو كلخا خمزنا عقو عينة مسيل السمع ممرانا لو زيجي جاي بتمهارا قن ولا هاي سكول ولا إلمنتري بتمهارا صبق فيدباك نيرني مالتي صبق فيدباك نيرني وهو تاتي وهاب نير بتمهارا بتعمز ذكره بتعمز حبسني كاو حليفون بوردا بزوا بكل صبق مبرتات عتات يركب نير يشلم نير بسرعه بصراحه خلاها ومالت صبق محورس وعلو استفلالي وهوتات شلماتات يبركت لي نيري مالتي تعمز ذكره لا صبق مناركاس خافتم تحبر حدا مالت ولا كبيت تمرتنا بيت تمرت سمر خوينه تتغيرس تمهارا يكونوا ممهرانا وحد خوينهم شليمهم اخبيرهم يوم زفانين نيرهم بتعم صبق هيوت نيرني الممهر نزل ني ترجمون بتعامي بتعرفي دس زبليو مغنياتو بزغاطامي سالات تمهارنا قدمي خاون زنورو لعناون زمهرنا اب درجه كم زينا هو واقع قرب ناب درجه زبصحنا ممهران تግራይ كابل بيتنكي كندلمو اسكي نعخاون كم ممهر كم قاشابن نزهاب كاننا ناي ممهرነት ነበረ ህይወት ጣዕሚና ነምስግን ክብሩን ለኒ ቀጽሉ እንደማ ናብ ናይ ዓውደ ጋዜጠኝነት ይኻትኻ ኣብዚ ሰዓት ካብቶም ንኾርዓሎም ወይ ከዓ ተስፋ ዘለዎ መናእሰይ ሓደ ኣብዚ ሰዓት ጽቡቕ ስካብ በርባዕተ ቋንቋ በአጎብ ትግርኛ በአማርኛ
بزبل بربعة ቋንቋ ኣብዚ ሰዓት ብጋዜጠኛ ስራሕካ ትርከብ ከመይ መስል ብከመይ ተሓዊስካና ካብ መምህርነት ካብ መጓሰ ናብ መምህርነት ካብ መምህርነት ናብ ጋዜጠኝነት ብከመይ ኢኻ ተሰጋጊርካ ፅቡቅ እዚ እኳ ብጣዕሚ ዝገርም ሕቶ እንድዩ እንታይ ትኾኑ ኢኹም ትደልዩ ተባሂልና ንሕተት ተለና ጋዜጠኛ ይብል ነይረ ኣነ መምህርስ ኢለ ይፈልጢ ሓቂ ንምዝራብ መምህር ክኾን እየ ኢለ ተዛሪበ ይፈልጢ ማለትስ ኩለና እኮ ቆልዓ እንዳሃለና ኣነ ዝክር እየ ራብዓይ ክፍሊ ሻድሻይ ክፍሊ እንታይ ክትኮን ትባል ተለካ ናይ ባዕልካ እንታይ ባል ጠቕሙ ገርም ፓይሎት ገርመካ ኣነ ከም ናትካ ጋዜጠኛ ቤልካ ካብ ኮንካ ኣነ ከም ናትካ ይወዝል ምክንያቱ ኣብ ዓውዲ ኪነት ዝብል ነይረ ካብ ቀደመይስ ኣጋጣሚ ድምፃዊ እየ ዝብል ነይረ ኣብቲ ዓውዲ እሱ እዩ ዜሮ ግስ ኣብቲ ሕልመይስ ኮይነየ ኣለኹ ንስኻውን ከምኡ ኣብ ሕልምካ ምኳኑ ብጣዕሚ ደስ ይብሉ ብጣዕሚ ማለት ትድልየተይስ በቃ ጋዜጠኛ ምኳኑ እዩ ነይሩ ብፃዕሪ ያው ናብ ጋዜጠኝነት በቂዐ ኣለኹ ናብ ሕልምካ ተሰጋጊርካ ኣለኻ ይብፃሕ ምኳኑ እዩ ዘርእየካ በቲ ጋዜጠኝነት ያው ኣብ ባህር ዳር እየ ጀሚረዮ ብቋንቋ ኣገው እየ ጀሚረዮ ማለት መጀመርያ ግዜ ብኣገው ኢኻ ጀሚርካ ኣገውኛ እየ ጀሚረ ፅቡቅ ይሰርሕ ነይረ ፅቡቅ ኩነታት እውን ነርና ማለት እዩ እቲ ኩነታት ምስ ርከበ ግዴታ ሕማቅ ስለዝነበረ ዝበፅሐና ብትግራውነትካ ዝበፅሐካ ነገር ይህሉ እዩ ይገጥመካ እዩ ኣገው ኮይንካ ባህር ዳርስ ዋላ ኣገው ኮይንካ ትግራዊ ኮይንካ ሓንቲ ዕፃ እያ ስለዚ እቲ ነገራት ፅቡቅ ስለዘይነበረ መቐለ ከኣቲ ተገዲደ ማለት እዩ ስለዚ እዚ ጋዜጠኝነት ካብ ባህር ዳር ቀጥታ ምስ መፅኣኹ ያው ኣብዚ ኣብ ትግራይ ቴሌቪዥን ንፈለማ ግዜ ያው ናይ ኣገው ብቋንቋ ኣገው ጋዜጠኝነት ኣነ እየ ጀሚረ ማለት ኣብ ቴሌቪዥን ትግራይ ንመጀመርያ ግዜ ብቋንቋ ኣገው ጀሚርካ ማለት ካብ ናይ ባህር ዳር ኣብ ኤፍኤም ነይሩ ኣብ ሚድያ ነይሩ ኣብ ሬድዮ እየ ነይረ ኣብ ሬድዮ ኢኻ ነርካ ኣብ ናይ ባህር ዳር ሬድዮ ኢኻ ነርካ ካብ ሬድዮ ቀጥታ ንመቐለ ኣቲኻ ካብ ቲቪ ትግራይ ናይ መጀመርያ ብኣገው ጋዜጠኛ ማለት ፅቡቅ ብከምኡ እስካብ ዝሕዝ ዘለኹ ደረጃ ብጋዜጠኝነት ናቐፀልኩ ይርከብ ኣለኹ ማለት እዩ ስለዚ ጉዕዘይ ደስ በሃሊ እዩ ፅቡቅ እዩ ካብ መምህርነት ናብ ጋዜጠኝነት ምምፃእ ዓብይ ላይ ትርጉም ኣለዎ ተስፋ እውን ኣለዎ ማለት እዩ ብጣዕሚ ፅቡቅ ደስ በሃሊ ኣብ ናይ ጋዜጠኝነት ትግራይ ቲቪ ብኣገውኛ ንመጀመርያ ግዜ ክትጅምር ከለካ ካብ ናይ ቴሌቪዥን ትግራይ ጋዜጠኛታት መሳርሕትካ ዝነበሩ ሓንቲ ሓበሬታ ኣለትኒ እሳታ እያ ያው ገብረሃና ቲቪ ትግራይ ንመጀመርያ ግዜ ዜና ንኸንብብ ሰዓት ተብዛዕ ከለሉ ክትቅምቀም ኢልካ ምስ ከድካ ብኡ ከለካ ሰዓት ኣቃፂልካ ወጠፍየ ነይረ እዛ ተጓል ብዚኣ ከመይ ትመስል እስኪ ብጣዕሚ ዝገርም እዩ ባይዞ እዚ ብጣዕሚ ዝገርም ተጓልፎ እዩ እዞም ኣዕሩኽተይ እኳ ሚስጥር ለውፁ ግዲ መሲልዎማ ችግር የብሉ ኣብ ትግራይ ቲቪ ብዘይ ስሩዕ ፈነዎ ማለት እዩ ኣብ ለግኒናዮ ኣብ ክፍተ ዘሎ ሰዓት ዝሕለፍናሉ ንመፃና ግዜ ጥቅምቲ 29/2014 ኢና ጀሚርና ማለት እዩ ብትግርኛ ብኣገውኛ ብኣምሓርኛ ኩሉ ስለ ዝኽእሎ ብከምኡ ይንቀሳቀስ ነይረ በይነ ክሰርሕ ስለዘይክእል ወዲያውኑ ያው ገብረ ሓጎስ ዝበሃል ዓርከይ ኣሎ እሱ እውን ቀጥታ ጀሚሩ ኣብ ሓሪና ጀሚርና ብኣገውኛ ማለት ካብኡ ኣነ እውን እቶም ነባራት ንሓገዝኒ ንዓይ ማለት እየ ኣነ እውን እዞም ዝቁፀሩ ሓደሽቲ ጋዜጠኛታት ኣገው ድማ ኣነ እናሓገዝኩ እቲ ሚድያ ከዓቢ ጌርናዮ ተገርመካ ግን ሰነ 15 ረብዑ መዓልቲ እያ ነይራ እዛ ፈኖ በቃ ዜና ምንባብ ጀመርና ኣላ ጀመርኩምላ መዓልቶ ስለዚ ኣነ ድማ ናይ ፈለማ ኣንከር እየ ኣብቲ ሰዓት እሱ ኣንከር ኮይነ ከንብብ ግዴታ እዩ ስልኪ የለይ ሽዑ 2014 ከም ትፈልጥዎ እየ ዕፅዋን ክባንዩ መኪና እውን ኣይሓዝኩ ነይረ ብሕፅረት ናፍጣ እምበር መኪና ነይራትና ሕዚ ምንም ክግበር እየ ትኽኣለይ ንምንታይ እቲ ሰዓት ከይዱ መስለካ ኖርዞርን እየ ዝተኻኸል ነይረ ሽዑ ኖርዞርን ስታር ሆቴል ኖርዞርን ስታር ሆቴል ምስ ከድኩ ናይ መብራህቲ ብልሽት ኣጋጢሞም ጀነሬተር እውን ኣየልዕሉ ነይሮም ኣብቲ እዋን እሱ
ናይ መብራህቲ ፀገም ዝተፈጠረ ዞም ኣብነን ኣብ ጀነሬተር ዘለዎ ከይደ ክስተኻኸል የገድደን ይርሽዑ ማለት እዩ ካብ ኖርዘርን ስታር ወፅአን እሽተይ ናብ ሓበሻ ሆቴል ከባቢ ዝኾነት ዳ ፀጉረላ ኣብኣ ናተስተኻኸልኩ ኣብኣ ከዓ ወረፋስ ክሕልፉ ነይከኣሉ ምፅባይ ተዓጊሰ ማለት እዩ ሓሙሽተይ ፈረቓይ የግዴታ ኣንከር ኮይነ ከኣቲ ዜና ከተንብብ ተዳሊኻ ነይኻ ሓሙሽተይ ፈረቓይ ካብኡ ብሓደ ሓደ ኩነታት ዝጊዜ ይብላዕ እሞ መኪና መፅኦም ኣብ ኖርዘርን ግን ኣልባይዞ ኣለሾም ስኢኖም እኒኦም ኣለሾም ስኢኖም ካብቲ ሆቴል ኣለኹይ ብስልኪ ከይነ ላቤሎም ከሎ ስልኪ የለ እዚ የለይ ጠፊኡ ኣብ ኖርዘርን ለመብራት ስለዘየላ ኣብኡ ፀጉሩ ዝስተኻኸል ሰብ የለን ገሬ እውን የለን ተባሂሉ እዚ በቃ ጨንዎም እንታይ ንግበር ኢሎም ማለት እዩ ኣነ ብስነ ልቦና ኣለ ብገሊኡ ንመጀመርያ ንፈለማ ግዜ ስለዝኾነ ኣነ ተዳልየ ዘለኹ እዚ ገብረ መስቀል ካሊእ ከየንብባስ ስኻኻ ተዳሊኻ ኣላ እዚ ኣነ ፀጉረይ ተስተኻኺለ ቀጥታ ብዚ ብደስታ ሆቴል ጌርካ ብዳ ገብርኤል ገይረ ብኣቋራጭ እናቆራረፅኩ ብኣስፋልት ማለት እዩ ብእግረይ ጉያ ገጢመ በቃ ግዴታ ክበፅሕ ስለኒ ጉያኻ ዜና ክተንብብ እንደገና ሕሰቡ እዚ ክኸይድ ከለኹ ኣጋጣሚ ኮይኑ ኣይተዳለውን ሓቆም እዮም ገብረ መስቀል ዝበሃል እና እቲ ገብረ ዝበልኩ ከዓ እንተወ ስኻእተይ ናትኸራኸሩ ነይሮም ማለት እዩ እዚ 5 ሰዓት በቃ 5 ደቂቃ ምስ ተረፈታ ይበፂሓ 5 ደቂቃ 5:25 ኣፍታ ስትድዮ ኣትየ ማለት እዩ ቅድሚ ፍርቂ ሰዓት ግን ኣብኡ ክትርከብ ነርካ ቅድምስ ተገርዳ ቅድሚ ፍርቂ ሰዓት ተዳሊኻ ትፀንሕ ነርካ ራህፀይ ወላዊለ ከም ገለ ገይረ ኣንቢብያ ማለት እዩ ተሳኺዑ ስራው ጀሚርካ ማለት ኣብ ናይ መጀመርያ ምዃኑ እኮ እዩ ዝኸብድ ነገር እኮ ኣብ ናይ መጀመርያ ምዃኑ ኣብ ናይ መጀመርያ ቁፃር ገና ሰሙን ከይረኣዩኻ ክትንብብ ከለኻ ኣብታ ናይ መጀመርያ ምዃና እያ ሃሳብ ብጣዕሚ ታይባል ፈጢራትለይ እስኪ ብድሕሪኡ ኸ ጋዜጠኝነት ከመይ ይስራሕ ኣሎ ብዙሕ ሰዓት ኣብ ምንታይ ኩነታት ኣለኻ ፅቡቅ እየ ዘለኹ ሕዚ ኣብ ፅቡቅ ኩነታት ኣለኹ እግዚኣብሔር ይመስገን ኣብ ትግራይ ቲቪ ናስራሕ ድሕሪ ምፅናሕ ባይዘ ትግራይ ቲቪ ኣንከር ኮይኑ እውን ይሰርሕ ነይረ ዝተፈላለዩ ፕሮዳክሽናት እውን ይሰርሕ ነይረ ዜና የዳሉ ነይረ ናይቲ ክፍሊ ቋንቋ ኣገው እውን ዳይሬክተር ኮይኑ ይሰርሕ ነይረ መተሓባሪ እየ ነይረ ናይ ኣገውኛ ማለት ናይቲ ክፍሊ ቋንቋ ኣገው ማለት እዩ ብመተሓባርነት ይሰርሕ ነይረ ብድሕሪኡ ያው ዝሐሸ እንጀራ እንድሕር ረኺብካ እንደገና ንእሽተይ ኣማራጭ ስለዝረኣይ ደሞ ዘይነበረን ሽዑ ሓይሊ ጋዜጠኛታት ናይ ኣገው ጋዜጠኛታት ሓይሊ ሰብ እውን ክንድቲ ዝድለ ሓይሊ ሰብ ስለዝነበረ ኣነ እውን ናብ ደደቢት ሚድያ ተኣላኢለ ማለት እዩ ካብ ትግራይ ቲቪ ናብ ደደቢት ሚድያ ማለት ናብ ደደቢት ሚድያ ኣትየ ኣብ ደደቢት ሚድያ ምስራሕ ይርከብ ኣለኹ ማለት እዩ ዓጀብ ደደቢት ኢኻ ዘለኻ እዚ ኣብ ደደቢት ብሪፖርተርነት ይሰርሕ እየ ብቋንቋ ኣገው ብትግርኛ በአምሓርኛ ይሰርሕ ናይቲ ትካል እውን ያው ምክትል ስራሕ መካየዲ ኮይኑ እየ ዝሰርሕ ደደቢት ሚድያ ምክትል ስራሕ መካየዲ ማለት ብጣዕሚ ፅቡቕ ያው ፅቡቕ ናይ ሂወት ተመክሮ እዩ ኣብቲ ናይ ጋዜጠኝነት ዓውዲ ግን ሓንቲ ፎቶ ላ ዝረኸብኩዋ ብዙሕ ንምርካብ ተሸጊረ ነይረ ግን ኣብዚ ኣላ ሓንቲ ብፎቶ ማለት ቪድዮ እኳ ከምቲ ክቡራት ተኻትልት እንዳርኣይዎ ፀንሐ እዩ እንዳንበብካ ድዩ መደብ እንዳቐረብካ ድዩ ቅንጭብ ቅንጭብ ቢልና ርኢና ነርና ብዝተወሰነ መልክዑ ኣብዚ ግን ሓንቲ ምስ መኳንንቲ ኣብ ስቱድዮ ድያ ኣብ ምንታይ እዛ ቦታ እየ ደሎ ግን ብናይ ኢንተርቪው ስራሓ መስል እንተተጋገ እዛ ፎቶ ከሎ ብኸመይ እያ መስለን ብጣዕሚ ዝፈትዋ ፎቶ እያ ካሜራማን ሽሻይ ኪዳነ እዩ ዝከረኒ ዝቐረፀና ብግዲ ቅሪፀ እንዲያውም ደኺምኒ ገለና ፅቡቕቲ ፎቶ እያ እንዲያውም ብጣዕሚ ዝፈትያ ፎቶ እያ ምስ መኳንንቲ መለሰ ኢና ዘለና ኣብ ናይ ኢንተርቪው ሰዓት እያ ማለት እዩ ጋቢዝናዮ ነርና ተጋቢዙ ነይሮ ስቱድዮና ንኢንተርቪው ፀዊዕናዮ ነርና እሞ ኣብ ደደቢት ሚድያ ብራንች መቐለ ስቱድዮና እዩ ማለት እዩ እዚ ምስ መኳንንቲ ፅቡቕ ከመይ ነርስክ እዛ ናይ ኩነታት ዝነረስከ ዋጋዓና ከመይ ብዙሓት ናይ ኣጎኛ ምስ መኳንቱ ኣብ ናይ ኣጎ እንታይ ባግም ስለዘብብ ከመይ ነይሩ እቲ መደባት ከምዚ ዝዓነታት ከምፅእ ከለኻ ምስ ናትካ ከመይ ነይሩ ሰባት ንምርካብ ብኣጎኛ
سوات نمركب طعم قليلي مسارته يا مقالة بزح أقول ليه منات طعمين عن شجري ليه منات سوات تلنا تقبر سبت عمي خاص شجر وتصير كايت طعم بزح خطة هلو كم فلات زي خوينو بزح أقول له أفتقرأي تي في لو كوخز خميري مسرح مثلك ولا أقول ندحر بدم إنترفيو سرح ندحر دالي ولا بسكايب بقلوني يسرح نديو بين أفتقرأي بزول له إنه مكان أنت له خالق ناي بوليتيكا مرار حتى له سهافت له نرت له بزحات أرتيستات هون له بعقوني بزحات أرتيستات نبر عبيت بهالو وان ناي حوحات ناي 10 شهور عمت أتوقع أتكاو قال صحيرهم استقالوا سو جنبا بأرتيستنات يقصلوا أما قالوا زنورو بزحات عقون له سوون مركب بتعم قليليو مس مكان أنت هون كا زلوا مويا جسنا مكان أنت هون هم تفضلوا بخل يزغرر بمحارنيا بتجرينيا بعدين بدل خير أفتشوا جن أنا بقولني عدي ميو سأني حمالتي أنا أقولني هو يخون ولا تجرينيا لا معري قوانقة بخابي متى جنت قوانقة ثلاثة أربعة قوانقاس بزينا من باب مدرات مسرح كابي ما يدخل العام ما بخامي بتمرتدي وبلمد دي خاخي الكلام مسارته أنا بتجريون بأقوني يزولد تنايت قانق أدلية تنبر ولا تريد له قانق زي خيل اللي أفتجري ولا نعبي حدا ممر وين خام مستمهارو تعرفوا جزية فلت قانق بدن بين تتمركون كتخلوا يجبرك أي جديد ما عاد تخيل صوم تمسك قاست خيناون قرأت سر الخنا بحدا إنا نوعين بردي كاريت قانق بتداور إخا أو جزاناون يزربي قانق أبو أو جزاناون يزربي بسوون رعتنا تسلني أو كوليج بقام قابو لذي تقرنيا العلاقو يخبرني أقول على تقرنيا يخبرني أم حرنيا ومتمسس هالمالتي نزي صبغ عدلي قام مفلات الثاني تغاني نعين جراي خويني كمان لهذي طعم أو لذي ندحرت وليد خالو لا دليت ندحر هاللي كاله قام قاي كالي منم تولد زي ولا من تقانق عدليت راح سلازلهم أنا سفلتهم خذي بزحات تجارو عرفتنا قانق عجو أصبيهم سفلتو لمهرو ممرنتون زمهرو بقانق عجو زمهرو ممران اللو تجارو خينهم بصراحة مخنيات قانق على ميديم مو مالتي ونقرأ كان قانق طعامي بتعم الثاني بتعم دستني يعني بتعم حبوسية زي قانق هذا من مسرحي رما طعم صبو اسكي وي كممرن هالخا وي موغاسدي وي ابغاي انديو بتعمي زسحقك نغير اسكي بيوتكا زسحقك نغير تلسكا كفلنا انت الناس حقنا نقصل بزح ندي حدا خلتني واغن سنخل علينمو امغواس نهليخو لخونه بت تاغبانات بحال عدي تاعوي كلها مسمر يسرح نيرو صرغيا صرغانا تسرحه هذه تسرحو صرغيا بينتو ناي تفاسس كاتيوم انتي ناي بينتو تبو كاتي بزيون حمد تقولي له بزيون حمد تقولي له زعما اخر كفتيا كاو بقى ولا اخوين خال خنا تنكل تفحسي خال خنا نجر بقى لسحق نجر وي خاله دنقص نجر خسرح تمكري خامو مشي لا خنا عويس ايوم بقى شكلهم له يقسقس له حدا نشتي غيولو እንደገና ቀሲሎም ይራመዱ نشتي غيولو شكلهم ማለት هو تعام ديوم غيولو إلى خدنقصهم إلى فت زدوزر زحمر زاكو تصقيع مالتي خدنقصهم إلى زوم سواي يفلطي انا سواي حدا غا يمصي كله منم مغنزاب يلي كاو افتا قلقلت مسوصحو زحمر فت استخمروا بوتا مسوصحو حيله يدنقصهم انا زوم سواي سوم له دنجيصم مسحق زخونه دمص بموصا قبل علي مسيوم تحنجرون ማለት እዚህ ዛ የማኔቲ ናይ መጨረሻ ኩርምተይ ንጻልያ ሹያ ነጥና እና ስካል ኩርምት 50 ማለት ኩርምተይ ዛ ና መጨረሻ ኩርምተይስ ንጻልያ ሓደ ሓደ ግዜ ተንዘልያ
خجرمك مالت شو شللت الناس تقاطعنا مستم سايسم دنجيصم مستحنقرني كرمتون سني رقي فينا مالتي بخالي بحال حدا قاون يسعيني يوم تعبت صبغك زي عيني قاطع بس عقدت يا عزلت هذا تاريخ زي امس كنت عمت بدسالي حدا غيزيون افت ممرنتنا هليخو جرجل زبال بوتا رسم خويننا سرحنا هليخو مكينة ترخيبك اخا تخيد تزي خوينو بها ترخص مكينة افت بوتا ياتي تركب يدخل حل حلفو ግን بناي منغست مكينة قال ياتي مدوينيا زخونه سرع زخونه ناي مكينة ترانسبورت يولي هذه كنت لمد ليتي تلعيله صحين خيوقعك اخا ليتي تغعز سوق ربايت بوتا ግን صحين خيرخني بنقول متاي ليتي تلعيله غعزه جميره هذنا خرخت بوتا حشواي حشوا ስለሆነ ምንም አይነት ዋላ ተጎይ خاص ድምጽ ይስማይ حشواي በቃ ተመገድ በኋላ حشواي هذينا خرخ ቅድሜይ ለሆኑ ሰባይ አድጊ ናከኮ ነይሩ አነ ተኸቲለ መስዓውኩም ያው ና እግዚአብሔር ሰላምታ حደርኩም ኢለዮም ማለት መልሴ ሃውኒ ስኢላ አጽኢላ አነ ወዛ ፎርሳይ ያሻንጣይ ተሸክመለሁ هذه اليوم እግዚአብሔር መስገን ይወልኒ ገለ ይወልኒ ስኢሎም ይቅጽለለው አድጎም ይከኮለው አነ ድድሕሪዮም ጉዕዘና ቀጸለ بزي مجنان 30 حبيرنا تقعدنا حدا مالتي هو صبو هذه حشوا زلك له بوتا ودينا ابز خونه قلقله بوتا بصحنا افت قلقله بوتا خنبصح كلنا زوم ساعه كم قليلهم ندحريت ترعيو سبلخو سيطان مسيل قد ترعيوم دنجيصم بقى انا مጨረሻ بدنقاصه اسعول كان يرمات حساب يرمات هو منهم كيوم زي رأينا بس عندي 30 دقيقة هون كم حركة هنا الدحرية ما يكون غير ذلك كما سلامتا عارف كلامي خا حال كما تقعد له خمسة خازله مسيرك هو سايم حساب تحلم يرمات هذه تبوتها كافت حشوا زلو صيناس كوحي كاو زي شحت تكا نغري لك امس دنگصو زوم ساي በቃ አርጋ 50 ሜትር ሆን ጸዲፎም ሄዶም ማለት እዩ ለካስ ቀጥታ ዘይሆነ ናትን ከባለሉ ኢዶም ተሰይሮም ካውሽ محزنوني باي ذا واي ግን እቲ ንድሕሪት ምልስ ኢለ ክሪኦ ከሎ ሓራሓረ ግዜ ከዓ محزن ኮይና ሃለይ ተስሐ ማለት 30 ደቂቃ ዝኣክል حتى هو ስለዚህ ኢዶም ተጎዲኦም ዞም ሰይ አሳሱ አነ ምንም ክረዶም ዝኽእል ነገር የለ ኢሎም ድጋፍ መልዓል ጥራሕ او بقى تاي خاصيطان مسيل خاطر اي خان انا سب كله مثلني انت سب اندي خام حرر خزيت لني لهم 30 دقيقه اخونكو كذا همزه عينت بوتا كو يتختيلكم يليوس غريمو معلوم بقى تمسو ايون طعم ذكرن هو تمنقدنا حارس للناره كمالي ايام كيدا اب حد خيدنا ياو سوم سلازولو زي خونه منم يتقيمني انا قطام ጉዳይ ስለዝሆነ አዊሱ አይውን ስለዝሆኑ انا ድማ حونتون ስለዝኾነም ለምፍላጥ ማዓርገዚ እገሌለ خالي ጊዜ حتى الى ገዘኦም ኸይደ ማለት ይዘሎም ኸይደ ባርስ ከይድካ አይ ዛ ማዓርዚ አተዘ ተምጻኳ ከሰካ ነይረና ما تقون هو ذكر يا واس كذي اولته ويعطيك الله اوريدي ذا قعس بمعركه برك الله حيخايا تعب صبوس كن قدم نابتنا مودعتها حسابات مودعنا اسكي انا خغرفا زيد الله حنت حسابلتني خاب زقطم خطغون فين او بتعلال كاب نورنا يله كاب بحر دار امناي راديو غازينيت كنا سراحه تخاطر مستفطرنا تراك تمص طعمي حيال زونه كخبي زونه فتنا غطي مكايرو اسكي خاميو اسكي سا نغره منገድና ጥቅስ ከብላ ሰዘለኸ بطعمي كبيديو تخونታት ከምት ትፈልጦ አሕማቅ ሁነታት ይነሩ ትግራይ ሽዑ ክንደያናይ በደል ይወጽح ከምነረ ክንደያናይ ፈተና ይወጽح ከምነረም ሁሉና ንፈልጦ ሐቂ ይነሩ ሐቂ ለምዝራብ ናይ ሰቆጣ ዋላ ናይ አጎ መታ እንትን መለለይ መንነት ነርኒ ነገር ግን ሽዑ አጎይለ ትግራይለ ማዕረ ይነሩ በደል ዝወጽح ባህር ዳር ባጎኛ ክንዛረይ ንኽእል ነርና ይሰምዑ ተሃልዮም ዘም ዕርፍተ ጋዜጠኛታት አዘለው ክምስክሩ ይኽእልዮም
ምግብኣቲኻ ብኣጎኛ ክትወግዕ ትኽእል ትግርኛማ ከይትሓስቦ ከይትብስሩ ከይትይሕሰብ ኣጎኛ ብምዝራብ ትእሰር ነይራ ኣብ ባህር ዳር ተኣሰሩ ጋዜጠኛታት ኣዕርኽትና ኣለዉ ባዕለይ ኣለኹ ከቢድ ነይሩ ኣብቲ ኩነታት ንኽትወፅእ ብመኪና ትወፅእ ትኽእል ሽዑ ከዓ ትተሓዚኻ ልዕሊ 100 ኬላታት እየ ሓሊፈ መጀመርያ ኣነ ቅድሚ በረኻ ምእታየ ናይ ጫካ መንገዲ ቅድሚ ምቕፃለይ ልዕሊ 100 ኬላታት ክሓልፍ ይግደድ ነይረ ብመኪና ግን እዚ ኩሉ ሰብ ሓደ ይኹን ንኣብነት ሽዑ ትግራይ ምዃንካ ዝፀልአካ ናብ ሓራ ኤሊት ክል ይኽእል ተራ ካሊእ ማሕበረሰብ ድማ ከምዚ ዓይነት ነገር ለይሰርሕ እውን ኣሎ እዩ ስካብት ጫካ ቦታ ኣነ ጉዕዞ ስካብ ዝጅምረሉ ያው ብመኪና ጎጃም እዩ ትወዲ ኣውፂኒ ማለት እዩ ብመኪና ህይወተይ ተሓቢርካ ማለት ተሓቢርኒ ካብኡ ግን ብጫካ እዩ ነይሩ ጉዕዞ ብመንገዲ እዩ ጉዕዞ ኣብ ዝገበረሉ ሰዓት ግን ብዙሕ ፈተናታት ብዙሕ ኣብኡ ክፅና ዘይከኣል ከቢድ ስለዝነበረት ኩነታት ድዩ እወ ምክንያቱ ኣብ መንገዲ ተተኺሙካ ህይወትካ ሓደጋ እዩ ነይሩ ላተኣሰርካ ኢልካ ትሰርሐ ሰው ከበድ ነይሩ ማለት ረዲእካ ዲ ሽዑ ኣነ ዋላ ብኣገው ለንወለድ ዋላ ብትግራይ ለንወለድ ግን ትግራዋይ ኢኻ ትበሃል ሸዓ እታ ናይ ትግራይ ዘላ ጀኖሳይዳዊ ኩናት ንምጥቃም ሽዑ ናይ ትግራዋይ ደም ዘለዎ ሙሉእ ዋላ ፍርቀ ኣምሓራኹም ትግራዋይ እንድሕር ትውለድ ኮይንካ ትግራዋይ ኢኻ በቃ ተወዲኣ ብዚ ስለ ትፍረጅ ነበርካ በቃ ህይወት ይኹንካ ወሃም ኢልካ ትቕፅል ስለዚ ግዴታ ኣነ ንምቅላስ ኢለ እየ መፅአ ሽዑ ሓቂ ንምዝራብ ኣብ ትግራይ ቴሌቭዥንስ ብኣገውኛስ ክጅምር እየ ኢለስ ሕልሚ ይነበረኒ ክቃለስ እየ ኢለ እየ ተሻጊረ ማለት ክቃለስ ናብ ቃልሲ ከኣት እየ መፅአ ኣብ ተከዘ ግን መሓንቆ ነይራ ግዴታ ብጀልባ ኢኻ ትሻገር ኣፍታ ጀልባ ቦታ ዘላታ ግን ፍሉይ ሓይሊ ኣምሓራ ብበዝሒ ማለት እዩ ካብኡ ሰፊሮም ነይሮም ማለት እዩ ኣብቲ ከባቢ እውን ምስ ናይ TDF ተኻይዱ ስለዝነበረ ምስ ናይ ኣገው ሰራዊት እውን ኣብቲ ከባቢ ውግእ ተኻይዱ ስለዝነበረ ካብቲ እታ ናይ ጀልባ መሻገሪት ዋና ቦታ ሒዞም ፀኒሖም ያው ኣብኣ ተኣሲረ ማለት እዩ ኣብኡ ምስ ሓዝኒ ንኣይፈቲን ነበረ ያው ናይ ሳምረ ሃይ ስኩል ናይ ትምህርቲ መረዳእታይ ሳምረ ጨፍጫፊ ቡድን ምዕራብ ትግራይ ማይካድራ ሳምረ ዝበሃል ጨፍጫፊ ቡድን እዩ ኣምሓሩ ዝጨፍጨፈ እስኻ ናይኦም ልኡኽ ኢኻ መታ ናይ ትምህርቲ መረዳእታ ኻውን ሳምረ እዩ ዝብል ዘሎ ወራቐትካ ሒዝካዮ ንኸይርካ ማለት ዶኩመንተይ ዘድልያ ሒዘ እየ በቃ ሓንቲ ቅያር ክዳን እየ ሒዘ ካብኡ ዶኩመንተይ እየ ሒዘ ነይረ ኣነ ይኹንኪ ናይ ኣገው ጋዜጠኛ እየ መታወቂያ ናይ ባህር ዳር ናይ ኣሚኮ እውን ኣብዚ ኣለኩም ኣነ ጋዜጠኛ እየ ስለዚ ቤተሰብ ንምጥያቕ እየ ዝኸይድ ዘለኹ ወላዲ ስለዘይጣዕዮም ሓቲተ ክምለስ እየ ዝኸድ ዘለኹ ኢለ መቸም ኩሉ ምክንያታት ክኾን ዘለዎ ምክንያታት ኣለ ማለት እዩ ካብኡ በቃ እዚ ስጉምቲ ይወሰደሉ ልብሉ ሓደ ግሩፕ እኒአው ነኖ ባህር ዳር ተመሊሱ ጉዳዩ ይፀናዕ ችግሩ ይፀናዕ ዝብሉ ግሩፕ ድማ ኣለዉ ላዕለዎት ኣመራርሓ ስልኬ ሰሪሐ ተከዘ ሽዑ ተከዘፍቲ ባሕሪ ላዕለዎት ኣመራርሓ ካብ ባህር ዳር እስካብ ዝመፁ ይፅናሕ ተኣሲሩ ይፅናሕ ዝብል ኣብ 3 ተመቂሉ እዚ ምስ ኮነ ከመጋጣሚ ኮይኑ ንድሕንነቱ ዝኣክል ስሙ ክገልፆ የደሊ ናይ ዝቋላ ወረዳ ኣመራርሓ እዩ ኣብ ዝተፈላለየ ቦታ ብሓደ ስልጠናታት ወሲድና ንፈልጥ ኢና ኣመራርሓ ስለ ዝኾነ ሚሊሻታት እውን ናይቲ ከባቢ ይውኡ ስለዝነበሩ ከተሓባብር ናብቲ ቦታ እሱ መፅኡ ይረኽብ ኣጋጣሚ ማለት ካብኡ ምስ ረአየ ናይ ኣገው ጋዜጠኛ እየ ዝብል ኣብዚ ሓደ ጋዜጠኛ ኣሎ ብሓደ ገፁ ትግራዋይ ነገሪ ሓደ ገፁ መረዳእታ ትምህርቲ ትግራዋይ ይብል እንደገና ትግራይ ይብል ኣብዚ ከዓ ኣገው ጋዜጠኛ እየ ይብል ፌክ ክኾን ይኽእል ዝመለለይ መንነቱ እውን ንዓረአዮ ገለ ተበልዎ መፂኡ ትረአየኒ ዝፈልጠኒ ዝፈልጠካ ኮይኑ ኣነ ሽዑ ዕጡቕ ይኾንኪ ክላሽ የብለይ ገለ የብለይ ግን ኣብ እግሮኦም ኩርንኩሪት ተኣሲረ ክገርመካ ማለት እዩ
ካብኡ መፅኡ ምስ ረኣየኒ ደንጊፁ እዚ ወድና እዩ ሓውና እዩ ንዓጎ ጋዜጠኛ እዩ ፈልጠ እየ ምስሩ እውን ኣብ ናይ ሲቪል ሰርቪስ ስራሕ ነበረ እምበር ዕጡቕ እውን ኣይኮነይ ብናተይ ሓላፍነት ስደድዎ ኢልዎም ማለት እዩ ካብኡ ጭቕጭቕ ተፈጢሩ የንሰዲሎም ልቲ ንዓይ ስደድዎ ዝብል ዘሎ ኣካል ድማ ድድግፍ እንደገና ብሓደ ተረኺቡ ካብኡ እዚ ናይ ፍሉይ ሓይሊ ኣምሓራ እቲ ዋና ኣዛዝን ትምክትሉ ነበረ ሓላፍነት ዘለዎ ማለት እዩ ክልቲኦም በቃ ክስማዕምዑ ይኽኣሉ ሓዲኦም በቃ ላፍታ ካፍታ ዝተሰልዓላ ትካል ናብ ባህር ዳር ዝሰርሐሉ ቦታ ይመለስ እሞ ድሕሪ ባይቱ ይፈተሽ ይብሉ እዮም ሓደ ከዓ ዓብይ ሰብ እንዲዩ ዝነገረና ዘሎ ይኽድ እዚ ሰብ እዚ ተስቡ ገይሩ ይኽድ ተስ ይመለስ ይኽድ ዝብል ውሳነ ወሲኑ ድሕሪ ክንደይ ምጭቕጫዕ ክለቅ ንኽኢሎም ማለት እዩ እንተ ክነውሕ ተዛሪብናዮ ብዙሕ እዩ ሕዚ እውን ብመንገዲ ኣቋሪፀ ዝኸደሉ መንገዲ መሪሖም ናብ ዝሐሸ መንገዲ ዝወሰድን እውን ናይቲ ከባቢ ሰባት ከዓ ተሓባቢሮምኒ ቅዳሚት ዝበሃል ቦታ ኣሎ ኣብ ቃል ዝበሃል ኣሎ ናብቲ ከተማ ከይኣተይኹ ብበረኻ ቀጥታ ሽፍሩ ናብ ዝበሃል ቦታ መሪሐ ማለት እዩ ኣብኡ ሽፍሩ ናይ ኣገው ቦታ እዩ ቤተሰብ የለዎ ኣብ ቤተሰብ ከይደ ተሓዊሰ ምስኦም ብሰላም ካብኡ ተገላጊልካ ማለት እዋ ድሕሪ ናይ 7 መዓልቲ ጉዕዞ ናብ ቤተሰበይ ኣብ ግባና ኣትየ ማለት እዩ ካብኡ ግን ናይ ኣገው ሰራዊት ኣብቲ ከባቢ ስለዝነበረ ግባናን ኒራቅ ናይ ወርገለ ናይ ኣገው ወረዳ ማለት እዩ ማዕረ እዩ ሓደ ቦርደር ይበቃ ሰብ ኣብ ሓደ ዝውዕል ኣብ ሓደ ዝሓድር ኣብ ሓደ ይበልዕ ይሰቲ ብሕውነት ብዝምድና ብገለታት ብሓዘን ብደስታ ብሓደ ልውዕል ስለዝኾነ ኣነ ክሕባእ ይኽእል እየ ጋዜጠኛ ስለዝኾንኩ ንምንታይ ከም ዝመፃኹ ክፈልጦ ኣለዎም ንሰብ ሰራዊት ዝኣክለ ኮፍ ኢሉ ሱቕ ክብል ስለዘይብላ ሓደ ለይቲ ምስ ሓደ ረኸብ ገዛ ኣብ ናይ ኣገው ሰራዊት ከይደ ሪፖርት ገይረ ማለት እዩ ብከምዚ የመፅየ ስለዚ ቀጥታ ያው ክቃለስ ምሕሳብ የመፅየ ናብ መሰልጠኒ ቦታ ውሰድኒ ኢሎም እቶም ናይ ኣገው ማለት እዩ ከዚ ኣድየን ዝበሃል ድርጅት ዘሎ ትፈልጦ ተባይንካ ኣብኡ ኣጉሜን 2 መዓልቲ እንድያ ነይራታ መዓልቲ በል ተሓድሽ ዓመት ገዛኻ ኣሕልፍ እሞ ድሕሪ ይነጋገር ኢሎም ማለት ጋዜጠኛ ኮይንካ ብኻሊእ እውን ክሪእኻ ስለዝኽእሉ ሪፖርት ምስ ገበርኩ ንእሽተይ ተረጋጊዐ ኣነ እውን ሓድሽ ዓመት ኣሕሊፈ ኣብ ሳልሳይ መዓልቲ ከይደ እንደገና ሪፖርት ገይረ ኣሎ ካብኡ ተረዳዲኦም እቲ ናይ ኣድየን ድርጅት ኣገው ዲሞክራሲያዊ ድርጅት ሓላፊ እቲ ሊቀመንበር ተጋዳላይ ኪሮስ ሮምሃ ይበሃል ካብ መቐለ ቀጥታ መፅኡ ምስ ረኸበኒ በቃ ተሓጒሱ ኣነ ዘይሓሰብኩ ደስ ዝብል ዝሕጉስ ኣጀንዳ ፈጢርለይ ማለት እዩ ስለዚ ንስኻ ስልጠና ትስልጥን ትኽእል ኢኻ ቀጥታ ናብ ጋዜጠኝነት ግን ተኣቲለካ ዝብል ውሳነ ብሞያኻ ተኣቲለካ እዩ ካብኡ ስልጠና ወሲድናለ ዳርጋ መብዛሕትኡ በረኻ ኢና ንሰርሕ ነርና ማለት እዩ ምስተዓርከይ ምስትገብረ ዝብለካ ዘለኹ ዳርጋ ንሓደ ዓመት በረኻ ንመላለስ ንሰርሕ ከምኡ ኢና ነርና ዝዕድል እዚ ተዋሂብኒ ንመቐለ መፅየ ቀጥታ እውን ጀሚርና ከዚ ብጣዕሚ ዝሕጉሰኒ ነገር እንታይ እንኦ ይመስለካ እቲ ፈተናታት እዚ ሓሊፈ መፅየ ኣብ ትግራይ ቴሌቪዥን እቲ ናይ ኣገውኛ ፕሮግራም ኣብዚ ደረጃ እዚ በፂሑ ክሪኦ ከለኹ ብጣዕሚ ይሕጎስ ማለት እዚ ዓብይ ውፅኢት እዩ ህዝቢ ኣገውን ህዝቢ ትግራይን መፂልካ ክትሪኦ ዝትኽእል ህዝቢ ይኾነ ሓው ህዝቢ እዩ ዝተዋለደ ዝተዛመደ ህዝቢ እዩ መቃልስቲ እውን እዩ ሕዚ እውን እሱ እዩ ዝቕፅል ዘሎ ካብኡ ወፂና እውን ብዘይ ኣጋጣሚ ንዶክተር ሃይለ ኣረፋይነ ወናኒ ደደቢት ሚድያ ካብ ልቢ ካመስግኖ እየ ዝፈቲ ማለት እዩ ኣነ ምእታየ ይኾነ ይኸ ዝተዓብይ ነገር ሓይሊ ሰብ ንቐፃሊ እውን ከም ዝውሰኽ እዩ እቲ ዘሎ ኢንፎርሜሽን ብትካል ደረጃ ህዝቢ ኣገውስ ብትግርኛ ብኣምሓርኛ ይኹን ብኣገውኛ ከም ድላዮም ይጠቐሙ ኢሉ ኣየር ሰዓት ፈቒዱ እዩ
كازنا يسب حصرت يو انتن غيرنا حيل سب حصرت لنا السو قصالي بخمي استمنا اغوز ملكتهم اكلات وانتنا غيرنا بخمي فتح زل نغار نزرارو غداي خوينو عوده دبيت ميديا بنصا اير ساعات بنصا سلسته معلتي ناغوኛ مالتي تفقيدي دكتور هايله بزغاطام زي كابلب كمسغن يفتو نز اغو قال سكطن كمچيلو زغورو وسانه سلازونه امبر امنا يغل تكال خوينكا يترف سومن سلسته معلتي حد معلتن له حد ساعات بنصا مفقاد نوعلو خالي ترغمنا ملخت سلازلو እዩ ካብ ትግራይ ቲቪ ወጽየ እንደገና ኣብ ዘደይት ሚዲያ ኣጎኛ ፍቀድ ከሎ እዚውን خالي ዕድል ኮይኑ ረኺዮ እዩ ኣብ ትቲ ሚዲያ ስፈላም ፈላማው ኣዎ ከምኡ ማለት እዩ ኣጎኛ ኣብ ትውስ ኣፈልምካ ኣብ ትውስ ኣፈልምካ በተኸከል ኣዎ ስለዚ ታሪካዊ ሆነ ታይባሊ እስኪ ሕጂ ከዓ ዝተረፈ ኸይሉ እንቲ ክትዕልም ዝግባእካ ነገራት ተልዮም እስኪ ኣብናይ መወዳእታ ቀዳማይ ነገር መጽሐፍ ንኽትህትም ሓሳብ ከም ዘለካ ኣብ መጽሐፍ ከም ዘለካ ሓበሬታ ኣለኒ ግጥሙን ሓደ ክልተ ሰለስተ ዝኸውን እንደረፍቲ ይካለኻ እዚኦም ብሓፈሻ ጥቅስቅስ ቢልካ ካብኻ እንታይ ዓይነት ንፅበ ዝብል ሓሳብ ክትበለፅ ዝብል ጽቡቕ ይቐኒየለይ ምናልባት ናይ ስነ ጽሑፍ ውህቶ ኣሎ እንዲዩ ይጽሕፍ እየ قطمي بسلسته ቋንቋ ይጽሕፍ እየ በአጎኛ በትግርኛ በአምሓርኛ ማዕረ ይጽሕፍ ሕትመት ዝተዳለው ግጥምታት ኣለውን እዮም ነገር ግን ዘደንጎ ይሁን ምክንያታት አሉ ሓደ ተኹነታት ተርኪው እምበር ፍት 2012 ከባቢ ይሐስበሉ ነይረ ካውለ ናበሰልካ ክትመጽ ከለኻ ሓሳብካውና በሰለስለ ልመጽቶም ግጥምታት ክፍትሾም ኣለኒ ኢለ ስለለኣምን ድሕሪት ምልሲልካ ቶም ግጥምታት በደንብ ክረአዩን ይው ፍተሽን ይውም ከስተኻኸሎም እንደገና ከመሓይሾም ኣለኒ ብዝብል የደንጎዮ ካው በስተረፈውን بسواسو ቋንቋጎ ካብ 7 እስከ 12 ክፍል ዝብል አዳሊዮ ዘቅመጥኹ ጽሑፍ ኣሎ ዘይተሐተመ ካልቱን ዝተጀማመሩ ነገራት ኣሎ በእንግሊዘኛ በትግርኛ ስዋሱ ትምህርት ትሕግዝ ማለት አዎ ስዋሱ መጽሐፍ ማለት እዩ ስዋሱ መጽሐፍ አዎ ሓጋዝ ትምህርት ትሕግዝ ማለት እዩ ሓጋዝ መጽሐፍ ሓጋዝ አዎ بتوسخون ምናልባት ናይ ዋዕል ዝኾነ خالي መልክዕ ክስኸሉ ብምድላይ ተዘይ ኮይኑ ብአጎኛ በትግርኛ በአምሓርኛ በእንግሊዘኛ በአርባዕተ ቋንቋ እውን መጽሐፍ ኣብ ከይድ ዘሎ ሁሉ ኩነታት ኣሎ ማለት እዩ መጽሐፍት ማለት አዎ በአርባዕተ ቋንቋ አዎ ካው ጄኖሳይድ ማለት ቅድም ዘለዎ ናመጽ ተዘይ ኮይኑ ሕዛ ኣነት ሰንከ ቀጽለነ የደልየ ነይረ ግን ሕዛ ጄኖሳይድ ትግራይ መሰረት ዝገበረ ድማ ያው ኣብ ከይድ ኣሎ ጽበይና ማለት አዎ ጽቦ ጋዜጠኛ መምህር ከመን ጋዜጠኛ ገባና በጣም ደስ ዝብል ጻንሒት ነርና ኩራት ተኸታተልቱ በዚህ ነበረ ናይ ህይወት ተመክሮ ብዙሕ ትምህርቲ ወሲዶም ብምዃን ተስፋ ብምግባር ብዙሕ ትምህርቲ ቀሲዮም ኮይኖም ለተዛናግዑ ስለዚህ ነበረ በጣም ጽቡቕ ታይባን ነይሩ ተስፋ ገብር ኣብ ናይ መወዳእታ ግን ዝቀረየ ኣሎ ወይ ትውለተልዩ ከምኡ ተመሓልፍ መልእኽቲ ወይ ድማ ተምስጎም ሰባት ተልዮም ኣብ ዙርያኻ ዕድል ክበል ጽቡቕ ኣነ ከመሓላልፎ ዝደሊ ነገር ተሃልዩ ጋዜጠኛታት ኮይና ክንሰርሕ ከለና ብዙሕ ነገር ኢኻ ትርኢ ብዙሕ ነገር ኢኻ ትዕዘብ መሰረቱን ዓበይቲ ጋዜጠኛታት እዮም ኣብ መድረኽ እዚ ክቐርቡ ዝግብኦም ነይሩ ልምድ ዘለዎም ለኣና ብልምዶም ከካፍሉና ከምሁርና ከምዕዱና ንቐጻል እውን ናብ ጽቡቕ ደረጃ ንኽንበጽሕ ረኣያ ዝኾኑ ጋዜጠኛታት እዮም ፈለማ ክቐርቡ ነይሮም ኢለ እየ ዝሓስብ ንሱ ከም ትገብሮ ግን ኣይጠራጠርን ከምዚ ዓይነት ዝነበራ ብህዝቢ ትግራይ ዝሰፈሩ ጋዜጠኛታት ከየንትና ሎም ኣበይ ከም ዘለዉ ዘይፍለጥ ደሃዮም ኣብዚ ዘለዎ ገጠራት ትግራይ ድዩ ኣብዚ ዘለዎ ከተማታት ትግራይ እናኸና ምስ ክብራት ተኸታተልቲ ምስ ፈተውቶምን ተመክሮ ዘለዎም ኣብ ልቢ ህዝቢ ትግራይ ዝሰፈሩ ጋዜጠኛታት ኣለዉ
كينتناون اللو بحافشة سبورتنيات كوني يقولوا قبل بزب تجراي بستفعل عليه عودو ميا أبركيتهم قبل بزب تجراي استرفوا جند ما استرسعوا كمون كم زخماخات تصفى زلهم نقص على بوز حصر حزو يقولوا نتها علم مدرخي كم فينس الشو رال زول لازم مدرخ دس لازم قص عليه عبيتي قايد يعني ناوز مدرخ سكسات في اليوم تصفى لني يا حسب كذا أنا لي سلازي تايل المال لي إيه أنا تاك حلف على لي خم الأختي عاوز الساعات لك كم تولادي تقراين كم تولادي أجون هزونا مكرر له أو تشنكله عاوز الساعات هزو أجو حبار وجن يولي هزونا تشفشف إذا له هزو تقراين بتماساسالي تمازاويلو أو ليخنا الحماق كنتاتي يزركب زلو ምናልባት ግን ጋዜጠኛታት ከምዚ ጋዜጠኛታት ናይ ማሕበራዊ ሚድያ ተጠቀምቲ ካብ ካልእ ፖለቲካዊ ዛዕባታት ወፂና ህዝቢ እዚ ዝድሕነሉ መገዲ ህዝቢ እዚ ዝሻገረሉ መገዲ ክረምቲ እዩ ዝመፅእ ዘሎ ጋዜጠኛታት ኣብዚ በርቲዕና ኣብ ናይ ሓገዝቲ ዝኾኑ ነገራት ንህዝቢ ባይታ ለውጢ ክፈጥሩ ዝኽእሉ ምስራሕ ማለት ስለዚ ተፀጊሙ ዘሎ ህዝቢ ናብ ዝሐሸ መስመር ንክሰጋገር ናይ ጋዜጠኛታት ሚና ይኸውን ኢለ ዝሓስብ በዚህ አጋጣሚ ግን حدث أمسجينا كحلف منياتو حق المزرعة أنا بزي حزل له بوتا نخركب أو تقرأي تلوجنون نخرجمر تعدل زي زي ما تشاهوا مستومنا يتقرأي مرارحة أكلات تزراريو تعدل زي وأنا بزي أخوينا نخزار عدل سفت أرلي ناي أجو ديمقراطي نكناك عادين درجت اللي كمنبر تقرأ ناي كيروس رومها كانوا بكمسكوني يفتو مغنياتو أقول ناس بهلا تقرأي نخجمرون لا أنا ون نخلق السلازي عوي الدل فترة لنا أكل سلسلة خان كمسكوني ريلي كأوب توسخون من قصة تقرأي هزوا أقول كل قانق أقول أو تقرأي نخجمر بس فترة لنا الدل كانوا بخمسكوني يزفتو زي قصة اللي قبع كأوب بزلنا يتأنكرنا نسرح كل يزفتو يغني لي نحناون نخلو حزب أجو كخون يقول حزب تجري حزب إثيوبيا حزب علمون سلام كخونوا لنا نلوم زنرنات عن حزب عندما كم زي نا فينس الشو كورة تخاطر تتم كورة تكافلنا مواجهة نخلوت حدش نسعو زحلف كاتم كورة بتعم دس زبلن مهارين نيورك قبل بدنا نمسكن عدمنا خبيرك سلزم تهاجن دقين حجون بسم كورة تخاطر فينس الشو قبل بيت نمسكنا كا أنا وني عن ليندا فينيسوي شو بزي قصة اللوا استفلاليو منصراتي زتكم فينيسوي رجز أني أيه بزحات سنة يعني يكونوا عبيت سوات ساتوفلو طعم مدرخ خوينو خمس قصل تفتاوي ميدياون خوينو قصل خمس خيل صبوا شو كم زخنا وني إذا أمنلو إيراني اللي برتا أيوه إحنا ونقول خينا صبوا إيراني لنا ماركس كورات تخاتت التي فينيسوي شو ያው ጻንሒትና ከምት እናተኻተልኩም ጸናሕኹም መስል ነይሩ ምስ መምህርኩም ውን ጋዜጠኛ ንቐጻሉን ድማ ብመጽሓፍቲ ንጽበዮ ጋዜጠኛ ገብረሃና ንዝሓለፈና ተመክሮ ካብ ልብና መስገና ኣብ ቀጻላይ ሰሙን ግን ምስ ካልእ ከያኒ ክኾን ይኽእል ጋዜጠኛ ኣብ ዝተፈላለዩ ዓውዲ ዝነጥፉ ሰባት ግን ድማ ኣብ ልቢ ህዝቢ ትግራይ ተሪፎም ኣበይ ከም ዘለዉ ዘይፍለጡ ከየንትና ናባኹም ነቕርበሉ ተስፋ ዘለዎ መንእሰይ ኣብ ዝለዓለ ደረጃ ክወጽሑ ዝኽእሉ ግን ድማ ብዝተፈላለዩ ፀገማት ነቲ መድረኽ ክወጽሕዎ ዘይከኣሉ ከየንትና ውን ናብዚ እንዳቐረብና ናባኹም እንላለየሉ መድረኽ እሞ ንሎም ዝነበርና ጻንሒት ግን እዚ ይመስል ንዚ ከምዚ ኢልና ምዕርግ ዝበለ ስቱድዮ ንቐረፃ ቦታ ዝፈቐደልና ድማ ግሎሪ ፈርኒቸር ሕጂ ውን ደጊምና ደጋጊምና ካብ ልብና ምስግን ዘለኹም ዓይነት ሶፋ ናይ ምግዛእ ሕልሚ ሓሳብ ተልይኩም ምርጫኹም ግሎሪ ፈርኒቸር ይኹን እሞ እንዳበልና ኣብ ቀጻላይ ሰሙን ምስ ካልእ ጋሻ እስካብ ንራኸብ ሰሰናይ ተመኔ ይቕኒለይ